ዘፍቅር ዘርእስታ ብሮና ባይሮም ዝፅሕፈትና ቋንቋ እንግሊዝኛ መፅሓፍ ዝተርጎመ መንእሰይ ስዒድ ሳልሕ 48 ተሓሳስ ነታ መፅሓፍ ናይ ምምራቕ ኣጋጣሚ ወዲሉ ነይሮም። መፅሓፍ ዘፍቅር ኣብ መላእ ዓለም ብዙሓት ኣንበብቲ ዝረኸበት ትብብቲ መፅሓፍ ኮይና እንሆ ሕጂ ድማ እቲ ምስጢር ብዝብል ኣርእስቲ ናብ ቋንቋ ትግርኛ ተተርጒማ ናብ ኢድ ኣንበብቲ ምብፃሕ ትምርቐላ። ነታ መፅሓፍ ንሰንበብኳ እውን ኣብ ምፍታሽ ኣገደስቲ ፅሑፋት ሰጉኑ ምንባር ከምቲና መቐፀልታ ናጥቓ እንሆ ነዛ ኣብ ሃገርና ይኹን ኣብ ብዙሓት ሃገራት ዓብ ተቐባልነትን ፅልዋት ዝገደፈት ዘሰክረት ነትብል መፅሓፍ ሮንዳ ባይርን ክትርጉምን ንሕሳቡን ኣብ ግብሪ ምውዓሉን መርያ ኣስተውዕሉን ድልያኡን ምዃኑ ኣይተጠራጠርኩን። ስለዚ ብቋንቋ ትግረን ትግርኛ ብካልኦት ቋንቋታት ግበር ተተኻሪና ሞከዓ ኣገዳሲ ጋርና ሓሲብና ከም ሕብረተሰብ ወይክጠቕመና ፍቅርን ዝብል እምነት ተሓዲሩ ኩላትና ከም ኮሚኒ እዚኣ መፅሓፍ ዚኣትና ዘይኮነት ካልኦት መፅሓፍቱ ብሓባር ህብናትና ቋንቋ እቲ ስነ ኣእምራዊ ህንፀት ክንገብር ዘኽእለና ዕድል እውን ስለዝኾነ ተኻልኣይ ድርኺት ተኣዝዩ ጥንቅልካ ቋንቋ ገብረ ንኽእል ስለዝነበሩ ድሓን እዚኦም ተገይረን ካልኦት ቋንቋታት ከዓ ዝገብረ ናይ ሰኣንን እዩ ዝብሉ ካብ ምክንያት ነይሩኒ ማለት እዩ። መፅሓፍ እቲ ምስጢር እቲ ምስጢር ተቓንየ እዩ። እቲ ምስጢር ብዝቐለ መንገዲ እቲ ምስጢር ከመይ ጌርካ ትጥቀመሉ እቶም ዝሓየሉ መስርሓት ምስጢር ገንዘብ፣ ምስጢር ዝምድና፣ ምስጢር ጥዕና፣ ምስጢር ዓለም፣ እቲ ምስጢር ንዓኻ፣ ምስጢር ህይወት ዝብሉ ኣርእስታት ዝጠቓለት ኮይና 10